ናይ መዓንጣ ካንሰር፣ እቲ ፕሪንሲፕል ወይ ድማ መትከል ናይ ካንሰር ምሕካም ይኹን ምክልኻል ይኹን እቲ ኮዝ ይኹን ሓደ እዩ። ላላ ሓንቲ ብዙሕ ለውጢ የብሉ፣ ቁሩብ እቲ ፍልልዩ። ናይ መዓንጣ ካንሰር ከምቲ ዓንተቦ ጠቐስናዮ፣ ኣቐድም ኣቢልና ጠቐስናዮ ዝነበርና፣ 25 ካብ ሚእቲ ናይ ደቂ ኣንስትዮ፣ 7 ካብ ሚእቲ ዝነበርና፣ 25 ካብ ሚእቲ ብዝተወርሳዊ ጠባይ ይመጽእ ምዃኑ ጠቒስና ነርና። እቲ ጠንቂ ናቱ ማለት እዩ። ብዙሕ እዋን ከኣ ይረአ እዩ። ኣዝዩ ብዙሕ እዋን ቀጻሊ እዩ። ንኣብነት ኣብ ሃገርና ንኣብነት ካብ ዝነገርኩኹም ዝገበርክዎ ንኡስ መጽናዕቲ ናይ ኮሎን ካንሰር ኣዝዩ ብዙሕ እዩ። ኣብ ደቂ ኣንስትዮ ይኹን ኣብ ደቂ ተባዕትዮ ኣብ ክልቲኡ ብዳርጋ ብማዕረ ደረጃ ዝኸይድ ኢኻ ትሪኦ። እንታይ እዩ ጠንቂ ናቱ? እንታይ ጠንቂ ናቱ ክኸውን ይኽእል ዝብል ሕቶ፣ ከምቲ ዓንተቦ ዝበልናዮ፣ ካብቲ ቅድመ ኣቢልና ዝጠቐስናዮ፣ ካብቲ ናይ ጡብ ዝፈልዮ ብዙሕ ኣይኮነን። ውሽጣውን ግዳማውን ረቋሒታት እዮም። እቶም ግዳማዊ ረቋሒታት ዝበልናዮም፣ እዞም ዓንተቦ ዝበልናዮም፣ ኦቤሲቲ ኣሎ፣ ርጉዲ ኣሎ፣ ስብሒ ዘለዎ መግቢ ዝያዳ ምጥቃም። ኣብ ኮሎን ብፍላይ ሓደ ሰብ ብብዝሒ እንተ ደኣ ስብሒ ይጥቀም ኣልዩ ኮይኑ፣ ስብሒ ድማ እንታይ ይገብር? ኣብ መዓንጣ ምስ በጽሐ ንኽሓቅቕ ባይል የድልዮ እዩ። ሓሞት ኮታ ካብ ጸላም ከብዲ ዝፈሪ ኣሎ፣ ሓሞት ትፈሪ። ሓሞት ኩልና ንፈልጦ። እዚ እንታይ እዩ እሱ? ንኣብነት እዚ መግቢ ከይበላዕካ እንከለኻ ተምላስ እንድሕር መጺእኳ ኮይኑስ ቀጠልያ ሓሞት ዝመስል ሓሞት ኢና ንብሎ። ንሱ እዩ፣ ካልእ ነገር ኣይኮነን። ሕጂ ሓሞት እንድዩ። እቲ ሓሞት ሕጂ እንታይ እዩ ዝሰርሕ? ነቲ ስብሒ ንምሕቃቕ ተባሂሉ እዩ ዘብል። ብኣንጻሩ ግን ንዋህዮታት ናይ ምብዛሕ ባህሪ ኣለዎ። ስለዚ እንተ ደኣ ስብሒ ብዝያዳ ትበልዕ ኣለኻ ኮንካ፣ ሓሞት ከኣ ዝያዳ ናብቲ መዓንጣ ክፈስስ እዩ እሞ፣ ዋህዮታት ከኣ ብዝያዳ ከም ዝባዝሑ ይገብር ማለት እዩ። ስለዚ ሓደ ካብኡ ስብሒ ኣዘውቲርካ ምምጋብ ንናይ ዓብዪ መዓንጣ ወይ ናይ መዓንጣ ካንሰር ወይ ድማ መንሽሮ የተባብዕ ማለት እዩ። ካልኦት ፍልይ ዝበለ ነገር የለን። ሓንቲ ዝተፈልየ ነገር ኣብ ናይ ዓብዪ መዓንጣ ኣልያ እንድሕር ኮይና፣ ብቋልያ ኣለውዎ። ልክዕ ከም ዘጻብዕቲ ዝመስሉ ናእሽቱ 2 ሰንቲሜትር ኣቢሎም ዝኾኑ ናእሽቱ ዝበቕሉ ይህልዉ። ማለት ቅድም ናእሽቱ እዮም ዝኾኑ። ደሓር ግን እንዳዓበዩ እንዳዓበዩ ኣብ 2 ሰንቲሜትር በጺሖም እንድሕር ኮይኖም ናብ ካንሰር እዮም ዝቕየሩ። እዚ ሓደ መረጋገጺ ናይ ካንሰር። ከምኡ ስለ ዝኾነ ሕጂ ዓብዪ መዓንጣ ኩሉ ግዜ መርመራ እንዳገበርካ ኢኻ ክትቆጻጸሮ ዘለካ። ንሱ ብመቐመጫ ዝኣቱ ኮሎኖስኮፒ ዝበሃል መመርመሪ ኣሎ። ነቶም ብቋልያ ንብሎም ዘለና ወይ ሕንጢብ ሕንጢብ ዝበሉ ነገራት ከይህልዉ ንዓታቶም ቸክ ምግባር ወይ ምቁጽጻር ማለት፣ ንሶም ጠንቂ ናይቲ ካንሰር ናይ ዓብዪ መዓንጣ ስለ ዝኾኑ ማለት እዩ። ካልእ ጠንቂ ናቱ ክኸውን ዝኽእል ዝበልናዮ ካብቶም ሽጋራ ምትካኽ እውን ሓደ ካብቶም ጠንቅታት እዩ። ወይ ድማ ኩሎም እቶም ጠቐስናዮም ናይ ጡብ እውን ዝረኣናዮም ብጀካ እቲ ናይ ወሊድ፣ ናይ ሞኖፖዝ፣ ናይ ገለ ንብሎ ነበርና፣ እዚ ኬሚካላት ዶ፣ ፖሊሽን ዶ፣ ናይ ስብሒ ጉዳይ ዶ፣ ርጉዲ ዶ፣ ገለ ዝኣምሰሉ ኩሎም ኣብኡ ምስቲ ካንሰር ተኣሳሰሩ። ፍልይቲ ዝገብራ ነገር ግን እዛ ሕንጢብ ዝበልናያ ማለት እዩ። ኣብ ናይ ካንሰር ናይ መዓንጣ ኣብቲ ሕክምንኡ እውን ልክዕ ከምታ ናይ ጡብ ዝበልናያ ብኣግኡ እንተ ደኣ ከተርክቦ ክኢልካ ኮንካ ናይ ምሕዋይ ዕድሉ ዓብዪ እዩ። ብኣግኡ ምርካብ እንታይ ማለት እዩ? ኣብ ሓንቲ ዝተወሰነት ቦታ ኣልያ እንተኾይና፣ ኣብኣ ኣርኪብካያ ኣለኻ እንተኾይንካ፣ ብሰንቲሜተር ጥራሕ ዘይኮነስ ዋላ ገጃፍ እውን ክትኮን ትኽእል እንድያ። ማስ ሓደ ከምዚ ዝኣምሰለ ነገር እዩ ኣብኡ ዝቐጸና። እቲ ሕቶ ግን ኣብታ ማስ ካብዚ ሰንቲሜተር 5፣ ካብዚ ን5 ጌርካ ኣብ ማእከል እንድሕር ኣልያ ኮይና ንዓ ቆሪጽካ እንተ ደኣ ኣልጊስካያ ኣለኻ ኮንካ ክሕከም ይኽእል እዩ ሰብ። ብድሕሪኡ ዘድሊ ኬሞቴራፒ ድዩ ራዲዮቴራፒ ክወሃቦ ድዩ ዘይክወሃቦ እቲ ኩነታት ናይ ውልቀ ሰባት ይውስኖ እዩ። እዚ ሕጂ ናይ ምሕዋይ ዕድል ልዑል እዩ ዝኸውን። እዚ ኣብዚ እውን ክንስሕቶ ዘይግባኣና ልክዕ እተን ኣብታ ናይ ጡብ ጠቐስናየን ረቋሒታት፣ ናይ መድሃኒት ጉዳይ፣ ናይ ዕድመ ጉዳይ፣ ናይ ሬዚስታንስ ጉዳይ፣ ናይ ምክልኻል ናይ ሰውነትካ ጉዳይ፣ እዚኦም እውን ኣብ ግምት ክኣቱ ዝግብኦም እዩ። ስለዚ እዚኣ ግን ብመጥባሕቲ ተቖሪጻ ክትከይድ ትኽእል ማለት እዩ። ኦኬ፣ ብምንታይ ክንከላኸሎም ንኽእል? እዚ ናይ መዓንጣ ረኽሲሲ፣ መንሽሮስ ብምንታይ ክንከላኸሎ ንኽእል? መጀመርያ ከምታ ዝበልናያ ስብሒ ዘለዎ መግቢ ኣዘውቲርካ ዘይምብላዕ ሓደ። ስለምንታይ? ከምታ ዝበልናያ ሓሞት ዝያዳ ክፈሪ ስለ ዝኾነ፣ ብፍላይ ነቲ ጀሚሩ ዘሎ ዘይንቡር ዝኾነ ምፍራይ ናይ ዋህዮታት ከብዝሖ ስለ ዝኽእል፣ ከተባብዖ ስለ ዝኽእል፣ ስብሒ ኣዘውቲርካ ዘይምምጋብ ሓደ እዩ። ብዝተኻእለ መጠን ፋይበርስ ዘለዎም ወይ ጽሕጎታት ዘለዎም ዓይነት መግቢ ምዝውታር። ኣሕምልቲ፣ ፍረታት፣ ኣሕምልቲ ወይ ድማ እዚ ፋይበር ዘለዎም ምግብታት ምብላዕ ኣዝዮም ጠቐምቲ እዮም። ንኣብነት ስገም፣ ቆሎ መሎ ዝመስል ነገራት፣ ቅጫ ዝኣምሰለ ነገራት፣ ኮታ እዞም ሪፋይንድ ዘይኮኑ። ንኣብነት ሕጂ ዋላ ፊኖ ብመጠኑ ፋይበር ኣለዎ እንዲ፣ ግን ሪፋይንድ ስለ ዝኾነ ብዙሕ ጠቓሚ ኣይኮነን ፊኖ ማለት እዩ። እዚ ምስ ገፈል መፈሉ ዘሎ ዓይነት ኣእካል ወይ መግቢ ጥረምረ ግን ኣዝዩ ጠቓሚ እዩ። ምኽንያቱ ፋይበር ብዙሕ ኣለዎ። እንታይ ይጠቅም ፋይበር? ፋይበር እንታይ ይጠቅም? ንመዓናጡ ከም ዝንቀሳቐሱ ይገብሮም እዩ። ዝንቀሳቐሱ ይገብሮም እሞ እቲ ኣብኡ ክጸንሕ ዝኽእል ቀልቀል ብቐሊሉ ከም ዝወጽእ ይገብር። ኣሕምልቲ ኸ እንታይ? ኣሕምልቲ ተመሳሳሊ ከምኡ እዩ። ኮንስቲፔሽን ወይ ድርቀት ንኸይሕዘካ ይከላኸለልካ፣ ምንቅስቓስካ የበርትዐልካ። ስለዚ ናይ ምድንጓይ ቀልቀል ኣብ መዓንጣ ተኣኪቡ ጠጠው ከም ዘይብል ይገብር ስለ ዝኾነ፣ ድርቀት ከም ዘይህልወካ ስለ ዝገብር፣ እዚ ከዓ ኣዝዩ ጠቓሚ እዩ። ድርቀት እንተ ደኣ ኣልዩካ ኮይኑ፣ ጸገማት ክፍጠር ይኽእል እዩ። ምድንጓይ ናይ ቀልቀል ኣብ መዓንጣ ከዓ ካልእ ሽግር ይፈጥር እዩ። ስለዚ ሓደ ሬጉላር ዝኾነ ቀልቀል ክትወፅእ ኣለካ። ኣብ እዋኑ ክትሕዞ የብልካን። ካልኣይ እዞም ዝበልናዮም ዓይነት መግብታት። ሳልሳይ ምንቅስቃስ ኣካላት ከዓ ክትገብር ኣለካ። ብፍላይ ምስ ናይ መዓንጣ መንሽሮ ዝተኣሳሰረ ምንቅስቃስ ኣካላት እንታይ ይጠቕመካ? ምንቅስቃስ ኣካላት ንመዓናጡን ከም ዝንቀሳቐሱ ስለ ዝገብሮም፣ እቲ ምንቅስቃስ ናይ መዓናጡ ድማ ቀልቀል ናይ ምውፃእ ብቐሊሉ ስለ ዝህልወካ፣ ምእካብ ስለ ዘይህሉ፣ ዋሕዚ ናይ ደም እውን ኣብቲ ከባቢ ስለ ዝህሉ፣ ናብኡ እንድሕሪ ዋሕዚ ናይ ደም ኣልዩ ኮይኑ ከዓ ነቶም መንሽሮ ከምፅኡ ዝኽእሉ ዓይነት ዋህዮታት ናይ ምቕታል ኪለር ሰልስ ኣቐድም ኣቢልና ተዛሪብና ስለ ዝነበርና ሓደ መዓልቲ፣ እዚ ከዓ ኣገዳሲ ስለ ዝኾነ ምንቅስቃስ ኣካላትን ክትገብር ኣለካ ማለት እዩ። ስለዚ ብሕፅር ዝበለ ስብሒ ዘለዎ መግቢ ክተዘውትር የብልካን፣ ክበዝሕ የብሉን ማለት እዩ። ፅሕጎታት ዘለዎ ዓይነት መግቢ፣ ኣሕምልቲ፣ ፍረታት፣ ኣካላዊ ምንቅስቃስ ካብቶም መከላኸሊ ማለት። እቲ ዝበለፀ ግን ክዝንጋዕ ዘይብሉ ኣብ ዝተወሰነ ግዜ ከይድካ ናብ ሓኪም መርመራ ናይ ኮሎኖስኮፒ ምግባር እያ። ኣብ መቐመጫ ዝኣቱ ኣሎ መርኣዪ እቶም ንብሎም ዘለና ሕንጢብ ወይ ድማ ዝበቑሉ ዘለዉ ንሶም ከም ዘይህሉ ኣለዉ ዶ የለውን ከተረጋግፅ ኣለካ። እንድሕር ኣለዉ ኮይኖም ክሕከሙ ይኽእሉ እዮም። ዘየለዉ እንተኾይኖም ፅቡቕ ኣለኻ ማለት እዩ። ስለዚ ዝበለፀ መርመራ እዚ ዓለም ምሉእ ኣብዚ እዋን እዚ ሞደርን ዝኾነ መቆፃፀሪ ናይ ዓብዪ መዓንጣ ካንሰር ንሳ እያ። እዞም ዝበልናዮም ማዕዳ እዮም። እቶም ካልኦት ርዱ እዮም። ኣልኮል ካብ መጠን ንላዕሊ ምስታይ፣ ሽጋራ ምትካኽ፣ ርጉዲ፣ እዞም ዝኣምሰሉ እዚኦም ስትረስ ዝኣምሰሉ ነገራት ናይ ኩሉ ሓደ ዓይነት ፋክተር ስለ ዝኾኑ ኣብዚ እውን ዝሰርሑ እዮም ማለት እዩ። እታ ዝበለፀትን መከላኸሊትን ትብል ናይ መዓንጣ ግን እዛ ንብላ ዘለና ኣብ ዓመት ድኻ ክትገብራ፣ ኣብ 6 ወርሒ ድኻ፣ ኣብ 2 ዓመት ድኻ፣ ኮካ ከከም ዕድመ ናይቲ ሰብን ከከም ኩነታቱን እንዳገበረ ግን ቸክ ክገብር ኣለዎ ሕክምና ከይዱ ማለት እዩ። እዚኣ ሓንቲ መረጋገፂ ክትከውን ትኽእል መከላኸሊ ናይቲ ሕማም ማለት እዩ። ብዛዕባ ሕክምና ጠቒስና ኣለና። ሕጂ ናብ ምንታይ ኢና ክንሰግር? ናብ ፕሮስቴት። ፕሮስቴት ትበሃል ፅኪ ኣላ። እዚኣ ኣብያ ትርከብ? ኣብ ትሕቲ ፍሕኛ፣ ምስ ፍሕኛ ለጊባ እያ። ካብ ፍረ ነብሲ ስፐርም ወይ ድማ ዘርኢ ወዲ ተባዕታይ ተጠዋውዩ ኣብ መወዳእታ ናበይ እዩ ዝመፅእ? ናብታ ግዳማዊ መሸንቶ ካብ ፍሕኛ ቀፂላ ትኸይድ ምስ መትሎ ትተኣሳሰር ዘላ እዩ ዝመፅእ። ሕጂ በየን ክሓልፍ ኣለዎ? በዛ ፕሮስቴት ክሓልፍ ኣለዎ። ንእሽቶ እያ፣ ከም ዓቐን፣ እንተዘይተጋግየ 4 ሰንቲሜትር ትኸውን። ሕጂ ብኣ ኣቢሉ ዝሓልፍ ስራሓ እንታይ እዩ? እዛ ፕሮስቴት ንብላ ዘለና እቲ ስፐርም በቲ ግዳማዊ መሸንቶ ክሓልፍ እንከሎ፣ እቲ ግዳማዊ መሸንቶ ኣሲድ ስለ ዘለዎ፣ ሽንቲ ስለ ዘሕልፍ ኣሲድ ስለ ዘለዎ፣ ነቶም ስፐርም መታን ከይጉድኡ ኣልካሊን እያ ትጸምቖ ንሳ። ጸረ ኣልካሊን ከኣ ጸረ ኣሲድ ማለት እዩ። ስለዚ ኒውትራላይዝ ትገብሮ፣ ትዝልሎ፣ ከም ዘይጓዳእ ትገብሮ ስርሓ እሱ እዩ። ስፐርም መጻ፣ ስፐርም ምስ በጽሓ በኣ ሪፍለክት ትገብር፣ ቀልጢፋ ትጸምቆ ፈሳሲ። ፈሳሲ ጸሚቓ ድማ ሕጂ እንታይ ይኸውን ማለት እዩ? ሲመን ይበሃል። ስፐርም ንክልተ ኣድቫንተጅ ኣሎ። ሓደ ኣብ ውሽጢ እቲ ፈሳሲ ክሕምብስ ከም ዘለዎ እቲ ስፐርም ይኸውን፣ ካልኣይ ከኣ ኒውትራላይዝ ይኸውን። ኣልካሊን ስለ ትጸምቕ ከኣ ካብ ኣሲድ ትከላኸል ማለት እዩ። እዚ ስራሓ። ኦኬ። እንታይ ትኸውን ግን፣ ጠንቁ ብዘይተፈልጠ ምኽንያት፣ ካብ መብዛሕትኡ ግዜ ካብ 50ታት ዕድመ ንላዕሊ ትገዝፍ። ትገዝፍ፣ ትዓቢ። እንዳወሰኸት፣ እንዳወሰኸት፣ እንዳወሰኸት ትኸይድ። ኣብ 80ታት እሞ ዳርጋ 90 ካብ ሚእቲ ናይ ፖፑሌሽን ኩሉ ግዜ ዓብያ። እዚ እንታይ ይብልዎ ሕብረተሰብና? ዓጽረ ሽንቲ እዮም ዝብልዋ። ነዛ ንብላ ዘለና ዓጽረ ሽንቲ ትገዝፍ። ምስ ገዘፈት እንታይ ትኸውን? ነታ ኣፍ ደገ ናይታ ፍሕኛ ትጸቕጣ እሞ ሽንቲ ምውጻእ ይኣቢ። ስለዚ ሽንቲ ምውጻእ ስለ ዝኣብየካ ዓጽረ ሽንቲ ኣሎ እበሃል። እዚ እንታይ ማለት እዩ? ምግዛፍ ብኽልተ ዓይኒ ዝረአ። ሓደ፣ ከምታ ቀዲምና ዝጠቐስናያ፣ እቲ ምግዛፍ ካንሰር ዘይክኾን ይኽእል፣ መንሽሮ ዘይክኾን ይኽእል እዩ። ምግዛፍ ኣለዎ፣ ምግዛፍ ኣለዎ፣ ከም ምግዛፍ ግን መንሽሮ ዘይክኾን ይኽእል እዩ። ምኽንያቱ ምግዛፍ ካልእ ኣካላትና እውን ይሓብጥ፣ ይገዝፍ ንብል ጸኒሕና እንዲና። ብዘይ ምቁጽጻር ምብዛሕ ናይ ዋህዮታት ካብ ኮነ ገዚፉ ኣሎ። ዝኾነ ተዓጽዋ ማለት እዩ። ዝዓጸወት ሽንቲ የለን። ሕጂ እንታይ ትበሃል እዚኣ? ዘይተጓዳኢ ምዕባይ ፕሮስቴት፣ ጽኪ ፕሮስቴት ትበሃል። ዘይተጓዳኢ ፕሮስቴት ሃይፐርትሮፊ እያ ትበሃል። BPH እዮም ዝብልዋ። ቢናይን ፕሮስቴት ሃይፐርትሮፊ እያ ትበሃል። BPH ይብልዋ ብሕጽር ኣጸዋውዓ። ብትግርኛ ክትርጎም ከሎ እንታይ ማለት እዩ? ዘይተጓዳኢ ምዕባይ ጽኪ ፕሮስቴት ማለት እያ። ኦኬ፣ እሳ ዓብያ ከም ዘላ ጉድኣት ኣለዋ ድዩ የብላን? ኣለዋ። እንታይ እዩ ጉድኣታ? ሽንቲ ብቐሊሉ ከም ዘይወጽእ ትገብር። እንታይ ምልክታት ኣለዎ? እቲ ምልክታት እንታይ እዩ? ሽንቲ ብተፈጥሮኡ ተደፊኡ ስለ ዝወጽእ ሻሕ ኢሉ ንቕድሚት ቁሩብ ካብኣኻ ዝፍንትት ኢሉ እዩ ዝኸይድ። ኣብ ፕሮስቴት ምዕባይ እንተለያ ኮይና ደኣ፣ እንተ ደኣ ተሓኒቓ ኣለያ ኮይና እታ ንፍሕኛ ግን እንታይ እያ ትኸውን ማለት እዩ? ጥብጥብ ኣክንዲ ሻሕ ኢሉ ንቕድሚት ዝኸይድ ኣብ ቅድሚኻ ጥራሕ ጥብጥብ ይብል። ሓይሊ የብሉን። ሽንቲ ምስ ወዳእካ ወዲአ እንዳበልካ እንከለኻ ዘርጠብጠብ ይብል፣ ካብ ቁጽርካ ወጻኢ ዝኾነ። ናይ ሽንቲ፣ ስምዒት ናይ ሽንቲ ከዓ ምጸካ፣ ግን ከዓ ዘይወጽእ ይሕነቕ ማለት እዩ። እዚ ዓይነት ጠባያት ኣሎ ናይ ፕሮስቴት፣ ናይታ ዘይተጓዳኢት ማለት እዩ። እንታይ ክግበር ይከኣል ነዚ ከምዚ ዓይነት ጸገማት ዘለዎም እንታይ እዩ? መብዛሕትኡ ግዜ፣ ከምዛ ዝብለኩም ኣብ ዕድመ እዩ፣ ኣብ 60ታት፣ 70ታት፣ 80ታት ዘጋጥም እምበር ኣብ ንኣሽቱ ዘጋጥም ኣይኮነን። 20ታት፣ 30ታት፣ 40ታት ዘለዉ ሰባት እዚ ዕብየት ናይ ፕሮስቴት ኣየጋጥሞምን እዩ። ዕብየት ናይ ፕሮስቴት ዘጋጥሞም ከምዚ ንብሎ ዘለና ምስ ዕድመ እዩ። ኣብ 80ታት ኣዝዩ ግኑን ክሳዕ 90 ካብ ሚእቲ እዩ ዝኸውን። ስለዚ እንታይ ትገብር? እንታይ ትገብሮ? ኣብዚ በፂሑ ኣለካ። ሕጂ ክልተ ነገር እዩ ዘለካ። ሓደ ዝበለፀ ፍታሕ ናቱ መጥባሕቲ እያ። መጥባሕቲ ገርካ፣ መብጣሕቲ ገርካ ነታ ፕሮስቴት ቆሪፅካ ተልግሳ ማለት እዩ። ስለዚ እቲ ፍሕኛ ተሓኒቑ ዝነበረ ነፃ ክኸውን ስለ ዘሎ ሽንቲ ብቐሊሉ ክሸይን ትኽእል ማለት እዩ። ሓደ። ካልኣይ፣ እቲ መጥባሕቲ ብዝተፈላለዩ ምኽንያታት ኣይምረፅን ኣልዩ እንድሕር ኮይኑ ድማ መድሃኒት ኣሎ ዝወሃብ። ባይዘወይ፣ እቲ ምሕናቕ ናይታ ፕሮስቴት ክልተ ዓይነት እዩ። ሓንቲ ምግዛፍ እያ፣ ካልኣይቲ ኸዓ ምጭባጥ እያ። እቲ እንተ ደኣ ተጨቢጣ ኮይና እታ ፕሮስቴት ናብቲ ኣፍ ደገ ናይቲ ፍሕኛ ትኸይድ እሞ ትዓጽዋ እያ። ሓደ ካልኣይቲ ኸኣ እንተገጂፋ ኮይና ኸኣ ትዓጽዋ፣ ክልቲኡ ማለት እዩ። ስለዚ መድሃኒት ንክልቲኡ ዝኸውን ኣሎ። ሓደ ሪላክስ ዝገብር፣ ነቲ ተጨቢጡ ዝነበረ ከም ዝርጋሕ ዝገብሮ እሞ ነጻ ነቲ ኣፍ ደገ ናይ ፍሕኛ ዝገብር እዩ። እቲ ሓደ ኸኣ ነቲ ዓብዩ ዝነበረ የንእሳ። እዚ ግን ግዜያዊ እዩ። ኩሉ ግዜ ክትወስዶ ኣለካ ማለት እዩ። እቲ መድሃኒት ኩሉ ግዜ ክትወስዶ ኣለካ። እቲ ዘገዲፍካዮ ኮንካ ናብታ ዝነበረታ ስለ እትምለስ ኩሉ ግዜ ክትወስዶ ኣለካ። ስለዚ ፍታሕ ኣይኮነን። ሰስቴናብል ፍታሕ ኣይኮነን ወይ ዘላቒ ፍታሕ ኣይኮነን። እታ ዘላቒት ፍታሕ ኦፐሬሽን እያ። ልክዕ እዩ፣ እቲ ኦፐሬሽን ኣብዚ እዋን እዚ ብፍላይ ብቀደም ብላዕሊ ከፊትካ እዩ ነይሩ። ሕጂ ግን ክልቲኡ በዚ ከፊትካ ግበር እዩ። ብውሽጢ ኸዓ ኢንትራዩሪትራል ዝበሃል ድማ ኣሎ። ብኡ በዚ መትሎ ኣእቲኻ ጨረር ዝመስል ገርካ ቆሪፅካ ትሰዳ ኢኻ ንዓ ማለት እዩ። እዚ እቲ ሓደ ምናልባት እሱ ሳይድ ኤፌክት ኣለዎ። ሓደ ካብቲ ሳይድ ኤፌክት ናቱ ዳርጋ ሰለስተ ርብዒ ናይቶም ከምኡ ኦፐሬሽን ዝገበሩ ሰባት ኣይወልዱን እዮም። ምክንያቱ እቲ መስመር ናይቲ ስፐርም ዝሓልፈሉ ስለ ዝብተኽ ስፐርም ንውሽጢ እዩ ዝምለስ እምበር ንግዳም ክወፅእ ኣይኽእልን እዩ። እዚ ሓደ ካብቲ ፀገም ናቱ ማለት እዩ። ስለዚ ክትወልድ እንተ ደኣ ብኦፐሬሽን ትገብር ኣላ ኮንካ ዘይክትወልድ ምዃንካ እውን ኣብ ግምት ክተእቱ ኣለካ ማለት እዩ። ኦኬ፣ እዚ ናይቲ ጥዑይ ወይ ድማ ዘይተጓዳኢ ዝኾነ ምዕባይ ናይ ፅኪ ፕሮስቴት ኢና ንዛረብ። ናብቲ ካንሰር ንሕጂ። ካንሰር ወፂኡ። ካንሰር እቲ ዕብየት ገጂፍ ዘይክኾን ይኽእል እዩ። ዕብየት ኣሎ፣ ኦፍ ኮርስ። እቲ ባህሪኡ ናይቲ ካንሰርን ናይቲ ሓፈሻዊ ምዕባይ ግን በበይኑ እዩ። እቲ ሓፈሻዊ ምዕባይ ክኸውን እንከሎ ለማፂ ዝኸውን ብዙሕ ከምዚ ትኮ ትኳዕ ዘለዎ ኣይኮነን። ዩኒፎርምሊ ለማፂ ዝኸውን እቲ ዕብየት ናይቲ፣ እቲ ግን ሓሓሊፉ ትኳዕ ትኳዕ ዘለዎ፣ ዩኒፎርሚቲ ዘይብሉ ጎዳጉዲ ዝመስል ኣብ ገሊኡ ሕብእ ዝበለ ኢኻ ዝኸውን እቲ ፒክቸር ናቱ ማለት እዩ። እሱ እኳ መረጋገፂ ኣይኮነን። ካንሰር ምዃኑን ዘይካንሰር ምዃኑን ኣብ መወዳእታ ብምርመራ እዩ ዝረጋገፅ። ባዮፕሲ ካብቲ ቦታ ቆሪፅካ ወሲድካ ምርመራ ትገብር። እሱ ከማን እኹል ኣይኮነን። ካብ ሓንቲ ቦታ ጥራሕ ከማን እኹል ኣይኮነን። ሓሓሊፍካ ክሳዕ ሽዱሽተ ዝኸውን ሓሓሊፍካ ቆሪፅካ ካብኣ ምርመራታት ክትገብር ኣለካ። ሽዑ ኢኻ ካንሰር ድዩ ወይስ ኖርማል ሕበጥ ናይ ፕሮስቴት ኢኻ ተረጋግፅ ትኽእል። ኦኬ፣ ካንሰር እንድሕር ኮይኑ ብጀካ ባዮፕሲ ጌርካ 100% ከተረጋግፅ፣ ብሓፈሻ ኸ ከጠራጥረካ ዝኽእል ኣለካ ዶ? ምልክታት ኣለዎ ዶ? እዩ እቲ ሕቶ። ኣለዎ። ኣብ ገሊኡ መድመይቲ ኣሎ። መድመይቲ ዳርጋ ብዙሕ እዋን መድመይቲ ምሽንቲ ዝወፅእ መድመይቲ የጋጥሙ። ካልእ ልክዕ ከምቲ ዓንተቦ ቀዲምና ክንጠቕሶ ዝፀናሕና ምዕጋት ናይ ሽንቲ ንሱ ኸዓ ኣሎ ማለት እዩ። ንሱ ኸዓ ሓደ ካብቲ ፀገም ማለት እዩ። ሳልሳይ ሄሞግሎቢን ወይ ድማ ዋሕዲ ደም እውን ከጋጥም ይኽእል። ራብዓይ ኣብ ጎሎ፣ ዓፅሚ ናይ ጎሎ ክትንከፍ ስለ ዝኽእል ሕማም ናይ ታሕተዋይ ሕቖ፣ ሎው ባክ ኤክ፣ ኣብዚ ጎሎኻ ከባቢኻ ቃንዛ ክገብረልካ ይኽእል። ምኽንያቱ ፕሮስቴት እንተ ደኣ ካንሰር ሒዝዋ ኣልዩ ኮይኑ ብዙሕ እዋን ከይወሰደ እንከሎ ናብ ሕቖ ናይ ምስጋር፣ ናብቲ ዓፅሚ ናይ ምስጋር ባህሪ ኣለዎ። ሓደ ካብቲ ሓደገኛ ጠባይ ናቱ እዩ እሱ ማለት እዩ። ስለዚ እዚ ኩሉ ምልክታት እዩ። እቲ ናይ ምሻን ልክዕ ከምቲ ናይ ሕበጥ እዩ፣ ብዙሕ ለውጢ ዘለዎ ኣይኮነን። እዚ ጥርቕ ጥርቕ ናይ ምባል፣ እቲ ወንጭፍ ዘይምኻድ፣ ኣብቲ ኖርማል ሕበጥ እውን ጠቒስናዮ ስለ ዝነበርና ተመሳሳሊ እዩ። እታ ፍልይ ዝበለት መድመይቲ እያ። ምናልባት ካልኣይቲ ከተደናግር ዘይብላ ዕብየት ናይ ፕሮስቴት ዋላ ኣብቲ ንቡር እዋን እንተ ደኣ ኮይኑ እውን ምንቅስቓስ እንተ ደኣ ኣብዚሕካ ኮንካ መድመይቲ የጋጥም እዩ። ካንሰር ዘይኮነ ክንሱ ይንቀሳቐስ ኣልዩ እንተኾይኑ ሰብ ከም ቀደሙ ይንቀሳቐስ ኣልዩ እንድሕር ኮይኑ መድመይቲ የጋጥሙ እዩ። እንተ ዓብያ ኣላ ኮይና እታ ፕሮስቴት ዋላ ካንሰር ከይኮነ፣ ካንሰር እንተኾይኑ ብዓብዩ መድመይቲ ክህሉ እዩ። ካንሰር ተዘይኮይና እውን መታን ክትፈልዮ ንምባል እዩ ኣነ። እንተ ደኣ ዓብያ ኣላ ኮይና እሞ ብብዝሒ ምንቅስቓስ ኣልዩ ኮይኑ መድመይቲ ከጋጥመካ ይኽእል እዩ። ኦኬ፣ ሕጂ እዚ ሕክምና እንታይ ይግበር? ሕክምና ናይ ካንሰር ናይ ፕሮስቴት ኦፐሬሽን እሱ እውን። እዚ ግን ኦፐሬሽን ግን ንኩሎም ብሓደ ዓይነት ዝጥመት ኣይኮነን። ስትሪክትሊ ንምዝራብ ብጥቡቕ ዝኾነ ወይ ድማ ውሑስ ብዝኾነ መንገዲ ምዝራብ እንድሕር ኮይኑ ሓደ ናይ ፕሮስቴት ካንሰር ዘለዎ ሰብ እቲ ሓኪም ጥራሕ እዩ ዝውስነሉ። ፐሪየድ። ካልእ የለን። ትበሃል ኣለዎ፣ ናይ ክወሃብ ኣሎ፣ ገለ መለ ኣይኮነን። ሓኪም ባዕሉ ስኻ ሓሚምካ ምህላውካ ናብ ሓኪም ከድካ ክትምርመር ከም ዘለካ ምግባር፣ እተን ምልክታት ዘለዋኻ ንሓኪም ምሕባር፣ ከድካ ክትምርመር ኣለካ። ሓኪም ምስ መርመረካ ክገብረልካ ዝኽእል ሕክምና ኣብኡ ትምርኮስ። ተወዲኣ። እቲ ፕሪንሲፕል ናይ ሕክምና ግን ኩሉ ሓደ እዩ። ንካንሰር ዝወሃብ ፕሪንሲፕል ናይ ሕክምና፣ መትከል ናይ ሕክምና ዝበሃል ኩሉ ሓደ እዩ። ካብ ሰብ ናብ ሰብ ግን ንእገለ እንታይ ትህቦ፣ ንእገለ እንታይ ትህቦ ኣፈላለ ይኽእል እንድዩ። እቲ ፕሪንሲፕል ግን ሓደ እዩ። ጨረር ኣሎ፣ ኬሞቴራፒ ኣሎ፣ መጥባሕቲ ኣሎ። ንመን? ሓኪም ይውስኖ። ብሓፈሻ እዚ እቲ ሕክምና። ኦኬ፣ ምክልኻሉ ይከኣል ዶ? ብኸመይ ክንከላኸሎ ንኽእል? ኩሉ ግዜ ምክልኻል ኣብ ጠንቂ እዩ ዝምርኮስ። እቲ ጠንቂ እዩ ዝምርኮስ። ሓፈሻዊ እዩ። ኣብነት ኣልኮል ክተብዝሕ የብልካን፣ ሽጋራን ፕሮስቴትን፣ ኣብ ሓፈሻዊ ፕሮስቴት፣ እዚ ሽጋራ ክተትክኽ የብልካን፣ ናይ ዝኾነ ዓይነት ካንሰር መታን ከይሕዘካ ዝብል ቲዮሪ ኣሎ። ኣብ ፕሮስቴት ግን ኣብ ገሊኡ መጻሕፍቲ መረጋገጺ የለን ዝብል ከኣ ትረክብ። ፕሮስቴት ክመጽእ ዝኽእል ፕሮስቴት ካንሰር ምስ ሽጋራ ምትእስሳር የብሉን ዝብሉ ኣለዉ፣ ኣለዎ ዝብሉ ከኣ ኣለዉ። ዝተፈላለዩ መጻሕፍቲ፣ ዝተፈላለዩ ኣውተር፣ ዝተፈላለዩ ጸሓፍቲ ነናቶም ይጠቕስዎም። ብሓፈሻ ግን፣ እሞኻ እንድሕሪ ካንሰር ናይ ፕሮስቴት ዘየምጽእ ኮይኑ ክሰቲ ኣለኒ ግን ኣይኮንናን ንብል ዘለና። እንተዘይሰተኻ ይሓይሽ። ትምባኾ ይኹን ሽጋራ እንተዘይተጠቐምካ ይሓይሽ። ከም ምትእስሳር ብቐጥታ ኣለዎ ዶ የብሉን ዝብል ግን ኮንትሮቨርሻል፣ ኣካታዓይ ነጥቢ እዩ። ኣብቲ የምጽእ እንተበልናዮ ይሓይሽ፣ መታን ንምክልኻሉ ንኻልእ ሕማማትን ክጠቕመና ማለት፣ ብመሰረቱ እውን ጥቕሚ ስለ ዘይብሉ እቲ ሽጋራ ይኹን ትምባኾ ማለት እዩ። ካልእ ርጉዲ ኣካላዊ ምንቅስቃስ ዘይምግባር፣ እዚኦም እውን ምስኡ ተኣሳሰሩ እዮም። እዚ እውን ሓደ ካብቶም ከም መከላኸሊ ክትጥቀመሎም ዝግባኣካ እዩ። እቲ ኣካላዊ ምንቅስቃስ ዝበሃል እኳ ብመሰረቱ ኣዝዩ ጠቓሚ እዩ። ምኽንያቱ እንታይ እዩ? ሓደ ዋሕዚ ናይ ደም ይህሉ፣ ዋሕዚ ናይ ደም ኣልዩ እንተረኸብና፣ እቶም ኪለር ሰልስ ዝበልናዮም ኣቐድም ኣቢልና ኣብቲ ናይ ምክልኻል፣ ባህርያዊ ምክልኻል ናይ ኣካላትና ጠቒስናዮም ዝነበርና፣ ንሶም ናብቲ ቦታ ክኸዱ ስለ ዝኽእሉ፣ ነቲ ካንሰር ሰል ድማ ኩሉ ግዜ ምስ ኣጥቅዕዎ እዮም ንሶም። ኩሉ ግዜ ይሃድንዎ እዮም። ካንሰር ሰልስ ኩሉ ግዜ ኣብ ኣካላትና ኣሎ፣ ኣብ ደምና ኣሎ እንድዩ። ከምቲ ዓንቶ ዝበልናዮ ናይ DNA ኤረር ኣሎ እንድሕር ኮይኑ፣ እቲ ኤረር ከኣ በቲ ኤረሩ ስለ ዝመቓቐል ኩሉ ግዜ ኣሎ። ንዕኦም እንዳቆለብካ ምጥፍኦም ግን ኣሎ። ባዕዳዊ ከም ባዕዲ እዮም ዝቆጽርዎም። ስለዚ እዚ ከኣ ኣካላዊ ምንቅስቃስ ከኣ ኣገዳሲ እዩ። ዋሕዚ ናይ ደም ህልወካ እዩ። ኪለር ሰልስ ናብኡ ከም ዝኸዱ ክገብር እዩ። ስለዚ ክከላኸለልካ ይኽእል ማለት እዩ። ኦኬ። ካልእ ናይ ምክልኻል ኣዝዩ ኣገዳሲ ዝኾነ ኣብ ዓመት ወይ ኣብ 6 ወርሒ ወይ ኣብ 2 ዓመት ክትገብሮ ዝግባኣካ PSA ዝበሃል ዓይነት መርመራ ኣሎ። ናይ ደም መርመራ እዩ እሱ። እዚ ዳርጋ ዓመታዊ ክትገብሮ ዝግባኣካ እዩ። ሓደ ወዲ ተባዕታይ ካብ ኣርባዓታት ዕድመ ንላዕሊ ዘሎ ኩሉ ግዜ PSA መርመራ ኣብ ዓመት ድዩ ኣብ 6 ወርሒ ድዩ ኣብ 2 ዓመት ድዩ ክገብሮ ኣለዎ። PSA እንታይ ማለት እዩ? ፕሮስቴት ስፔሲፊክ ኣንቲጅን ማለት እዩ። ፕሮስቴት ስፔሲፊክ ኣንቲጅን። ኣንቲጅን ባዕዲ ነገር ማለት እዩ። ስለዚ ሓደ እንዛይም ካብቲ ፕሮስቴት ዝጽሞቕ ኣሎ። እቲ እንዛይም እዚ ድማ እንተ ደኣ ካንሰር መጺኡ ኣልዩ ኮይኑ፣ ካንሰር ዳ ወጻ ኣልዩ እንተኾይኑ፣ ብቐጥታ እቲ እንዛይም እቲ ከኣ ጽሞቕ ሽዑ። ስለዚ ምልክት ማለት እዩ። እንተ ደኣ ንሱ ወጺኡ ኣልዩ ኮይኑ፣ እንተ ደኣ እዚ እንዛይም እዚ ትርኢ ኣለኻ ኮንካ፣ ሞስት ላይክሊ ካንሰር ኣሎ ማለት እዩ። ቀደም ኣብ ኣካላትና ክህሉ የብሉን። እንተሃልዩ ኮይኑ ከዓ ካብ ኣርባዕተ ክበዝሕ የብሉን። ኣብ ኣካላትና እዚ PSA ዝበሃል ካብ 0 ክሳዕ 4 ወይ ዘይህሉ ኣሎ፣ ወይ ከዓ እንተበዝሐ ከዓ ኣርባዕተ ክበዝሕ ኣሎ። ካብኣ እንተበዚሓ ኮይና ሽዱሽተ፣ ሸውዓተ፣ ሸሞንተ፣ 10 ቢላ ትበፅሕ ኣለያ እንድሕር ኮይና ግን ክተጠራጠርካ ማለት እዩ። ቀደም እኳ ክሳዕ ሸውዓተ ወይ 10 እንተበፂሑ ኮይኑ 75 ካብ ሚእቲስ ካንሰር ይበሃል ነይሩ። ኣብዚ እዋን እዚ ግን ከምኡ ኣይኮነን፣ እቲ ክልሰ ሓሳብ ከምኡ ኣይኮነን ዘሎ። ምኽንያቱ PSA ሓደ ብምግዛፍ፣ እንተ ደኣ እታ ፕሮስቴት ካብ ዓቐን ንላዕሊ ገዚፋ ዋላ ካንሰር ከይኮነት PSA ክበፅሕ ይኽእል እዩ። ክሳብ 20 30 ክበፅሕ ይኽእል እዩ። ሓደ። ካልኣይ ረኽሲ ኣልዩ እንድሕር ኮይኑ፣ ኣብታ ፕሮስቴት ረኽሲ ኣልዩ እንድሕር ኮይኑ እውን PSA ክበዝሕ ይኽእል እዩ። እዚ ሓደ ኣርእስቲ ከዓ። እንተ ደኣ ግን ስለዚ PSA 100 ካብ 100 መረጋገፂ ናይ ካንሰር እዩ ክትብሎ ኣሸጋሪ እዩ። ግን 80 ካብ ሚእቲ፣ 90 ካብ ሚእቲ፣ 70 ካብ ሚእቲ ግን ክኸውን ይኽእል እዩ። ምኽንያቱ ኣብ ገሊኦም ኣብቶም ካንሰር ዘለዎም 70፣ 80፣ 100 PSA ይመፅእ ዓቐን። እዚ እንድሕር ኮይኑ ሞስት ላይክሊ ካንሰር ይኸውን ዝኽእል። እቲ ናይ ረኽሲ ናይ ምዕባይ ንብሎ ዘለና ሲ ክሳዕ ከምኡ ኣይበፅሕን እዩ። ተበፅሐ 20፣ 15 ገለመታት ኣብቲ ከባቢታት ክበፅሕ ዝኽእል። ማክሲሙም ተበፂሑ ከዓ 30 ክበፅሕ ዝኽእል ይኸውን። ስለዚ PSA መርመራ ዓመት ዓመት ክትገብር ኣለካ ማለት እዩ። PSA ዓመት ዓመት ጌርካ 0 እኳ ብዙሕ እዋን ኣይኮነን፣ 1፣ 2፣ 3 ክሳዕ 4 እንተ ደኣ እቲ ውፅኢት መፂኡ ኮይኑ ሴፍ፣ ኖ ካንሰር። እንተ ደኣ ካብኡ በዚሑ ኮይኑ 7፣ 8፣ 9፣ 10፣ 20፣ 30 ኣቢሉ ይበፅሕ ሃልዩ ኮይኑ ግን ኮሽን ማርክ፣ ኮሽን ማርክ ንካንሰር ናይ ፕሮስቴት። ስለዚ ተወሳኺ መርመራ ትገብር። PSA ልዒላ እንተ ደኣ ሪኢኻያ ኮንካ መርመራ ናይ ባዮፕሲ ከድልየካ እዩ ማለት እዩ። ካብታ ፕሮስቴት ወሲድካ ቅምሶ ኣብ ላቦራቶሪ ርኢኻ ካንሰር ሰል ድዩ ኣይኮነን ክትብል ትኽእል ኢኻ። ካልእ ናይ መቐመጫ ምኩራት ሓኻይም እንተኾይኖም ብመቐመጫ ሬክታል፣ ብመቐመጫ ኣጻብዕቶም ኣእትዮም ነታ ፕሮስቴት ክድህስስዋ ክእሉ እዮም። ርክብ ስታይ ይረኽቡ እሞ ኣብኡ ጠራጠሩ እዮም። ገሊኦም ምኩራት ሓኻይም ንመርመራ ዝያዳ መርመራ ክትገብር ከም ዘለካ ይተኣማመኑ እዮም። ገሊኦም ከዓ ኣብኡ መርመራ ጥራሕ ገይሮምስ ኖ ፕሮብለም ዝብሉ እውን ኣለዉ ማለት እዩ። እሱ እውን ካልእ መርመራ እዩ ማለት እዩ። ሕክምና ምስ ከድካ ዝግበር ዓይነት መርመራታት እዩ። ስለዚ በዚ መንገድታት እዚ ጌርካ ነቲ ናይ ካንሰር ምቁጽጻር ክትገብር ትኽእል ማለት እዩ። እሞ ናይ ሎሚ መደብና ኣብዚ ወዲእና ኣለና። ጸኒልኩም ስለ ዝሰማዕኩምና የቐንየልና። ክብረት ይሃበልና።